ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንክትከታተልና ድማ ብክብሪ ንዕድም። መተካእታ ሃገራት ቀይሕ ባሕሪ ክኸውን ዝኽእል ሓይሊ የለን ክብል ክቡር ፕሬዚደንት ኢሳያስ ኣፈወርቂ ገሊጹ። ክቡር ፕሬዚደንት ኢሳያስ ኣፈወርቂ ካብ 30 ጥቅምቲ ክሳብ 4 ሕዳር 2025 ኣብ ዓረባዊት ሪፐብሊክ ምስሪ ናይ 5 መዓልታት ወግዓዊ ዑደት ስራሕ ኣካይዱ ነይሩ። ኣብ መመረቕቲ ዓብዪ ቤተ መዘክር ምስሪ እውን ተሳተፈ ኮይኑ ከምኡውን ምስ ፕሬዚደንት ዓብደልፈታሕ ኣልሲሲ ዝርባት ምክያደ ይርስዓን። ብዛዕባ ዑደትን ውፅኢትን ምስ ክቡር ፕሬዚደንት ኢሳያስ ኣፈወርቂ ዝተኻየደ ቃለ መጠይቕ ድማ ከምዚ ይመስል። ክቡር ፕሬዚደንት ስነ ስርዓት መመረቕታ ዓብዪ ቤተ መዘክር ምስሪ ከመይ ረኺብካዮ? ንታሪኻዊ ትሕዝቶ ናይቲ ቤተ መዘክር ኮነ ምርኢት መመረቕታ ከመይ ትገልጾ ተባሂሉ ዝተሓተተ ኮይኑ ክቡር ፕሬዚደንት ኢሳያስ ኣፈወርቂ ድማ እቲ ቤተ መዘክራዊ መመረቕታ ዝቐረበ መምርህታትን ዝርዝራትን እጹብ ድንቕ እዩ ነይሩ ዝበለ ኮይኑ ስነ ጥበባዊ ምድላዋትን ምንቅስቓስ ብርሃንን ኩሉ መዳያትን ኣመና ዘድንቕ ስራሕ እዩ። ካብ ተመክሮ ዓሚቕ ታሪክ ምስርን ግድን ክንጥቀም ኣለና። ነዚ ሓሳብን ባህልን ክንዝርግሖ ኣለና። ካብዚ ስነ ጥበባዊ ዓቕምታት እዚ ንምጥቃም ከትብገት ጽቡቕ ኣጋጣሚ እዩ። ኣብ ምስታፍ ጥራሕ ከይተወሰና ዜጋታት ምእንቲ ክፈልጥዎን ክረውሑልን ብመንገዲ ማዕኸናት ዜና ክንዝርግሖን ክነንፀባርቆን ኣለና። እቲ ናይ መመረቕታ ስነ ስርዓት ኮነ ነቲ ሕዝቶታት ናይቲ ቤተ መዘክር ኣመልኪቱ ዝቐረበ መምርታት ብኩሉ መልክዕታት ዝድንቕ እዩ ክብል ድማ ገሊጹ። ክቡር ፕሬዚደንት ምስ ፕሬዚደንት ዓብደልፈታሕ ኣልሲሲ ርክብ ኣካየድካ ነርካ ውፅኢት ናይቲ ርክብ እንታይ እዩ ነይሩ? ንክልተውን ታሪኻዊ ዝምድና ኤርትራን ምስርን ኣብ ምድላልን ንቕድሚት መድረኽ እንታይ ግደ ክህልዎ እዩ ክብል ተሓተተ ኮይኑ ክልታዊ ዝምድናታት ብዘለዎ ዞባዊ ዓምቆት ኣገዳሲ እዩ። ይኹን እምበር ምትሕግጋዝ ኣብ ክልታዊ መዳያት ጥራሕ ተሓፂሩ ዝተረፈ ኣይኮነን። ኩነታት ዞባናን ከባቢና ልዕልና እውን ተዛቲና ኢና። ብዛዕባ ንህዝብታት ኣፍሪቃን ዞባናን ዝሽግር ጉዳያት ልዕልና ተዘራሪብና ኢና። ሓበራዊ ስትራቴጂካዊ መረዳእታና ከዓ ካብታ ከይላ ህምሻ ዕንወት ምትእታው ዘይምርጋእን ውግኣትን ብኸመይ ተፃውኡታትን ንምፍታሕ ዘኽእል ምችው ሃዋህው ምፍጣር ብኸመይ ተዋስኦን እዩ። ከምኡውን ቃልና ንምሕዳስ ሓበራዊ መደባት ንምትግባር ውጥናት ንምድላው ካልኦት ክሳተፉ ንምግባር ስትራቴጂካዊ ንቕሓትን ዕላማታትን መብርህን ካብ ህልው ዓቕምታት ንምጥቃም ትከኣል ምእንቲ ብዛዕባ ሁሉ ኩነታት ብዝርዝር ተማይጥና እዚ ከዓ ቀጻሊ ጻዕሪ ዝሓትት እዩ። እቲ ዕላማን ርሑቕ ብድሆታትን ድማ ዓብዪ ስለ ዝኾነ ኣብ ክልታውን ስትራቴጂካውን ዝምድናታትና እነስርጾ ፖለቲካዊ ባህጊ ኣዝዩ ኣገዳሲ እዩ። እዚ ከዓ ኣብ መንጎ ዞባዊ ዕላማታትን ዓለማዊ ኩነታትን ምትእሳር ክህሉ ዝጠልብ እዩ። ኣብ መንጎና ከዓ ቀጻሊ ምክክር ክህሉ እዩ። ስትራቴጂካዊ ዝምድና ማለት ሓበራዊ መርገፂ ምእዋጅ ጥራሕ ኣይኮነን። ኣብ መወዳእታ ነዚ ዝምድና እዚ ውፅኢታዊ ንምግባር ዕቱብ ስራሕ ዝሓትት ከም ዝኾነ ድማ ገሊጹ። ምስሪን ኤርትራን ሙሱዳን ዝዳዋ ሃገራት ከም ምዃነን መጠን ኣብ ርክብ ክልቲአን ሃገራት ጉዳይ ሱዳን ብቐጻሊ ዝለዓል እዩ። ስለዚ ሽግር ሱዳን ንምፍታሕ ነዚ ሕጂ ዘሎ ዝሕዝን ኩነታት ምስጋርን ሓበራዊ ረኣይ ክልቲአን ሃገራት እንታይ እዩ ዝብል ተሓተተ ኮይኑ ክቡር ፕሬዚደንት ኢሳያስ ኣፈወርቂ ድማ ሽግር ሱዳን ዝዓበየ ብድሆ ናይ ዘዋና እዩ። ይኹን እምበር ምስ ኩሉ ዕብየት ብድሆታቱ ሱዳናውያን ብዘይ ናይ ደገ ምትእታው ሽግሮም ንምፍታሕ ክኽእሉ ምእንቲ ኣብ ርክብና ንምሕያል ብጽንዓት ክንቅጽል ኢና። ኣብ ሱዳን ኩናት ሕድሕድ ኣለና ተባሃለ ይዝረብ። እቲ ሓቂ ግን ብኣንጻሩ እዩ። ሱዳን ኣጋጢምዋ ዘሎ ውዲት ሕውእን እውጅን ወራር እዩ። ኣዝዩ ዝሕዝን ተርእዮ ይኽብል ገሊጹ። ሱዳን ድሕሪ 3 ዕቁታት ናብ ሓድሽ ኩነታት ንምስግጋር ንምልዓዓል ኣበጊሱ እቲ ዝሕዝን ግን ኩነታት ንዕኡ ምቹው ኣይነበረን። ሱዳናውያን ናብ ድሕሪ ምስግጋር መድረኽ ዘሎ ኩነታት ንምብጻሕ ዘኽእሎም ፍኖት ካርታ ኣዳለው ይኽእሉ ነይሮም እዮም። እንተኾነ ግን ናይ ወፃኢ ምትእታው ናይ መሰጋገር መድረኽ ብምትሕልላኽ ኣብ ሱዳን ሽግር ወራሪ ፈጢሩ ካብቲ ህዝባዊ ምልዓዓል ዝተኻየደሉ እዋን ኣትሒዝካ ክሳብ ሕጂ ዝጠፍአ ግዜን ዕድላትን ቀሊል ኣይኮነን። ድሕሪ ህዝባዊ ምልዓዓል ኣብ ዝሓለፈ 2-3 ዓመት ፍታሕ ምምጻእ እኳ ይከኣል እንተነበረ እቲ ሽግር ግን ገና ይቕጽል እዩ ዘሎ። ስለዚ ከዓ ጻዕርታት ምስሪን ኤርትራን ካልኦት ንሱዳን ዝሕግዙ ወገናት ኣገዳሲ እዩ። ግድን ከዓ ብዕቱብነት ክንሰርሐሉ ኣለና። ንናይ ደገ ምትእታው ምክንያት ዝፈጥር ዘሎ ከዓ ዜናዊ ምድንጋራትን ኩነታትን እዩ። ኣብነት ድማ ጎራውቲ ሱዳን ዝኾነ ሃገራት ዝሓቁፍ ተበግሶ ምስሪ ዕላምኡ ንጉዳይ ሱዳን ነብተን ዝምልከተን ጎራውቲ ሃገራት ብምሕጻር ፍታሕ ንምምጻእ እዩ ነይሩ። ብርግጽ ከዓ ብዛዕባ እቲ ጉዳይ ናይ ቀረባ ፍሉጥን ናይ ምፍታሕ ዓቕምን ነይሩዎን እዩ። እንተኾነ ግን ዕንቅፋት ኣጋጢሙ ካብኡ ሓሊፉ ዞባዊ ተበግሶታት እውን እንተኾነ ቀጻሊ ዕንቅፋታት ከጋጥም ጸኒሑ ኣሎ። ምስ ናይዚ ኩሉ ዕንቅፋት ግን ንሕና ጎራውቲ ፍታሕ ብሱዳናውያን ንምምጻእ ጻዕርታት ክንቅጽሎ ኢና። ምክንያቱም መንጎ ሱዳን ህዝብታት ዞባናን ስትራቴጂካውን ሓበራዊ ረብሓ ስለ ዘሎ ኩሎም መንግስታት ዞባና ከዓ ንህዝቢ ሱዳን ንምሕጋዝን ሽግሩን ንምፍታሕን ክሰርሑ ድማ ግቦኦም እዩ ክብል ገሊጹ። ጉዳይ ቀይሕ ባሕርን ጸጥታን ርጉኣትን ብዝምልከት ኤርትራን ምስሪን ከም ኣባል ሃገራት ገማግም ቀይሕ ባሕሪ መጠን ዘለወን ኣመለኻኽታ ኸመ እዩ? ኣብ መንጎ ኩለን ሃገራት ቀይሕ ባሕሪ ናይ ምውሃድ መካኒዝም ንምፍጣር ዘሎ ሓበራዊ ኣረኣእያ ጻዕርን ከመይ ይመስል ተባሂሉ ዝተሓተተ ኮይኑ ነዚ ጉዳይ ብዕምቀት ክትዛረበሉ ግዜ ዝሓትት እዩ። እቲ ባሕሪ ናይ ሃገራት ዞባ ጥራሕ ኣይኮነን። የግዳስ ካብ ዝኾነ ካልእ ቦታ ህንዳዊ ውቅያኖስ ይኹን ሰላማዊ ውቅያኖስ ወይ ካልእ ዝያዳ ጂኦፖለቲካዊ ገዳስነት ዘለዎ ህግራዊ ማያዊ መስመር እዩ። ቀይሕ ባሕሪ ነተን ኣብ ገማግም ዝርከባ ሃገራት እንተላይ ኤርትራን ምስሪን ዓብዪ ሓላፍነት ዘስክም እዩ። ነዚ ማያዊ መስመር እዚ ንምሓዝ ድማ ንሃገራት ናይ ዞባን ካብ ወፃእ ዘለዋን ኣብ ዝርዝር ከይኣተና እንከላይ ንህግራዊ ሓይልታት ስትራቴጂካዊ ጉዳይ እዩ ክብል ዝገለጸ ኮይኑ እቲ ሽግር ብዝተፈላለዩ ወገናት ብዙሕ ሓሳባት ዝመጽእን ምትእታውን ዝበዝሕን ምዃኑ እዩ። ንሕና ኣብ ገማግም ባሕሪ ንርከብ ሃገራት ኣብዚ
ጉዳይ ዝንጽር መርገጽ ክህልወና ኣለዎ ከም መንግስቲ ኤርትራ ዝተፈላለዩ ኣጋጣሚታት ዘቕረብና የ12 ነጥብታት ዝሓዘ ሓሳባት ኣሎ ክብል ዝገለጸ ኮይኑ እቲ ቀዳማይ ነብሲ ወከፍ ኣብ ቀይሕ ባሕሪ ዝርከብ ንውሓት ገማግም ባሕራን መሬታን ንምውሓስ ንምሕላው ባዕላዊ ዓቕሚ ክህልው ኣለዎ ምናልባት ዘን ሃገራት እዚኣተን ጸጥታን ብቕዓትን ንምውሓስ ተወሳኺ ዓቕምታትን ጸጋታትን የድልየን ይኸውን እንተኾነ ግን ኣብ ቀይሕ ባሕሪ ናይ ውሽጣዊ ዓቕሚ ናይ ነብሲ ወከፍ ሃገር መተካእታ ክኸውን ዘኽእል ሓይሊ የለን ወላ እኳ ኣብዘን ኣብተን ፍሉያት እንተሎ እዚ ዕማም እዚ ናይ ኩላና መሰረታዊ ጠለብ ክኸውን እትስፎ ነብሲ ወከፍ ሃገርን ህዝብን ከም ልዕላዊ ውሽጣዊ ዓቕሚ ገማግሙ ንምሕላው ኣብዚ መሰረታዊ ሓሳብ ክምርኮስ ከም ዘለዎ ድማ ይገልጽ እቲ ካልኣይ ድማ ሃገራት ነዚ ህግራዊ ማያዊ መስመር እዚ ብመንገዲ ሕጋዊ ስምምዕ መኻናይዝም ንምውሓስ ዝሓየለ ዓቕሚ ክረኽባ ምእንቲ ኣብ መንጎአን ናይ ምትሕጋዝ መኻናይዝም ክህልወን ኣለዎ ነዚ መስመር እዚ ንምሕላው ወታደራዊ ማዓስከራት ንምትእታው ዘባዊ ይኹን ህግራዊ ሓይለ የድልን እዩ ውሕስነት ነባሪ ፍታሕ ንምምጻእ ተኸታታሊ ወለዳት ዝግደፍ እዩ ክብል ገሊጹ እቲ ሳልሳይ ንኣብነት ገማግም ቀይሕ ባሕሪ ዝርከባ ሃገራት ማያዊ መስመረን ንምሕላው ዓቕሚ ዘይብለን ምስ ዝኾና ምናልባት ነዚ ማያዊ መስመር እዚ ንምሕላው ኣብ ክሊ ሕጋዊ መቓን ህግራዊ ታራ ክመጽእ ይኽእል እዩ ክብል ገሊጹ ይኹን እምበር ነብሲ ወከፍ ሃገር ማያዊ ኮላ ንምውሓስ ብዝብል ምስ ዓበይቲ ወይ ዞባውያን ሃገራት ስምምዓት ትገብር ማለት ኣይኮነን ከምዚ ዓይነት ኣገባብ ንጹር እዩ ምክንያቱ እተን ሃገራት ብዙሕ ሕልኽላኻትን ቡዶታት ዘስዕበለን ስለ ዝኾነ ስለዚ ከዓ ግድን ህግራዊ ሕጋዊ ክሊ ክህልወን ኣለዎ ንኣብነት ኣብ ሳልሳይ ነጥቢ ሃገራት ነዚ ባሕሪ እዚ ንምሕላው ዓቕሚ ብምናፁ መካናይዝም ምፍጠረን እንተዳ ተሓጋጊዘን ነዚ ዘቕረብክዎ ክልተ ኣማራፅታት መተካታት ምፍጣር ናብ ባይቶ ጸጥታ ወይ ውድብ ሕራት ሃገራት ዝቐረበ መንጎአን ሕጋዊ ስምምዕ ክህልው ኣለዎ ማያዊ መስመር ንምውሓስ ኣብ ቀይሕ ባሕሪ ማዓስከር ዓበይቲ ሃገራት ወይ ኣንጻር ተወሰኑ ሃገራት ቀጥታ ወታደራዊ ምትእታው ዘፍቅድ እማም ፍጹም ክህሉ የብሉን እዚ ከዓ ንጹርን ዘይሕጋዊ ስለ ዝኾነ ብዘይ ዝኾነ ይኹን ኣገባብ ውፅኢታዊ ኣይኮነን ክብል ዝገለጸ ኮይኑ ስለዚ ድማ ንሕና ንምስሪን ናብ ጉዳይ ቀይሕ ባሕሪ ኣብ ክልል እዚ መረዳእታ እዚ ንኹለን ሃገራት ገማግም ቀይሕ ባሕሪ ዝሓቁፍ ሃዋህው ንምፍጣር ግድን ኣበርክቶ ክንገብር ኣለና ኤርትራን ምስሪን ጥራሕ ዘይኮና ኩለን ሃገራት ናይ ዞባ ይሳቀያ እየን ዘለዋ እዚ ሓሳብ ክውነት ስለ ዝኾነ ምትሕላኽን ናይ ወፃኢ ምትእታውን ዘድልዮ ኣይኮነን ስለዚ ህግራዊ ማያዊ መስመር ንምሕላው ነዚ ጉዳይ እዚ ከም ዝተማልእ እማመ ኣብ ዝኾነ ክልታውን ልዕሊን ኣጋጣሚታት ክነቕርቦ ኣለና ቀይሕ ባሕሪ ከዓ ንኹለን ህዝብታትን ሃገራትን ዓለም ግልግል ዓለማዊ ባሕሪ ክኸውን ኣለዎ ክብል ገሊጹ ኤርትራ ሶማሊ እውን ኣብ ርክብ ኤርትራን ምስሪን ኩሉ ግዜ እዩ ዝለዓል ኣብ ኣስመራ ስልሳዊ ርክብ መራሕቲ ኤርትራን ምስሪን ሶማልን ተኻይዱ ምንባሩ እውን ዝፍለጥ እዩ ልዕላውነት ሃገር ሶማሊ ንምውሓስን ሃገራዊ ትካላት ንምሕያል ድሕነት ሶማሊ ዳግም ንምርጋፅን እንታይ ዝተኻየደ ሓበራዊ ጻዕሪ ኣሎ ክብል ተሓተተ ኮይኑ ርክብ ናብ ቀይሕ ባሕሪ ጥራሕ ዝተወሰነ ኣይነበረን ቀይሕ ባሕሪ ምስ ባቢኤል መንደብ ወሽመጥ ኤደን ገማግም ሶማልን እንዳ ውቅያኖስ ዝተኣሳሰርን ብሓፈሻ ከዓ ምስ ጂኦፖለቲካዊ ገዳስነት ናይ ዞባ ዝተኣሳሰር እዩ ኣብ ዝሓለፈ ቃለ መጠይቅ ከም ዝገለጽክዎ ሶማል ኣስታት 3000 ኪሎ ሜትር ንውሓቲ ገማግም ባሕሪ ኣለዋ በዚ ሕጂ ዘሎ ኩነታት ማለት ሶማል ክልል ኣየራን ገማግም ባሕራን መሬታን ዝሕሉ ልዕላዊ ትካል ዘይብላ ውድቕቲ ሃገር ኮይና ትለው ዘላ እዋን ብውሽጣዊ ዓቕማ ክትገብሮ ትኽእል ድርት እዩ ነዚ ነዊሕ ገማግም ባሕሪ እዚ ንምሕላው ውሽጣዊ ዓቕሚ ሶማል ግድን ክዓብን ክድልድልን ኣለዎ ኣብ ነዊሕ ግዜ ቅድሚ ናጽነት ከይተረፈ ጀሚርና ንሶማላዊ ጽቡቕ ቁመና ንምምጻእ ክንሰርሕ ጸኒሕና ኢና ምክንያቱ ንሶማልያን መተካእታ ዝኸውን ወገን ዋላ ሓደ የለን ልዕላዊ ትካላት ሃገር ንምህናፅ ዘኽእሎም ዓቕሚ ግድን ክህልዎም ኣለዎም ዝበለ ኮይኑ ሶማላውያን ትካላቶም ንምህናፅ ግድን ዓቕሚ ክሓቶም ይኽእል እዩ ተመሳሳሊ ወሽመጥ ኤደንን ገማግም ሶማልን የመንን ጾሞምን ዘዳዊ ወሽመጥ ብምዃኑ ግድን ውሕስ ዞባ ክኸውን ኣለዎ እንተኾነ ግን እቲ ዘሻቕል እቲ ዞባ ገለ ናይ ወፃኢ ሓይልታት ቦታ ንምሓዝ ፈተናታት ምክያዶም እዩ ኣብሲ ቀጠራ ወታደራዊ ማዓስከር ንምሓዝ ዝግበር ፈተናታት ኣሎ ደሴሲ ቀጠራ ኣካል የመን ኮይና ኣብ ቀርኒ ኣፍሪቃ እያ ትርከብ ዝኾነ ሓይል ኣብ ደሴት ሙየን ባቢኤል መንደብ ወታደራዊ ማዓስከር እውን ክምስርት ቅቡል ኣይኮነን ብተመሳሳሊ ዝኾነ ሓይሊ ካብ ዝቆድ ወፂኡ ማዓስከር ከቃወም ንጹር እዩ ንኣብነት ካብ ሲቃጣራ ክስካብ ሙየን ዘሎ ጂኦግራፊ ሶማሊ ንምብቃል ዝካየድ ዘሎ ፈተናታት እንተሪኢና ናይ ወፃኢ ፖሊሳት ንምትግባር ዘኽእል ወታደራዊ ማዓስከር ንምቃብ ዕድል ዝፈጥር እዩ የመን ትሕልፎ ዘላ ዘይርጉእ ኩነታት ንባዕሉ ወታደራዊ ማዓስከር ንምቃም ብህግራዊ ሓይልታት ዝተመሃዘ ጸገም እዩ ስለዚ ነዘብ ቀይሕ ባሕሪ ወሽመጥ ኤደንን ገማግም ህንዳ ውቅያኖስ ዘሎ ሓደጋ ንምእላይ ኣብ ነንሕድሕዱ ዝተሓጋገዙን ውሽጣውን ዞባውን ጻዕርታት ክህሉ ከም ዘለዎ ገሊጹ ንቀይሕ ባሕሪ ወሽመጥ ኤደንን ምስ ገማግም ህንዳ ውቅያኖስ ዝተኣሳሰር ዞባዊ ስምምዕ እንተዘየሎ ዞባዊ ርግኣት ግን ክህሉ ኣለዎ ስለዚ ካብዚ ክውንነታዊ ሓቂ ተበጊስና እስትራቴጂካዊ ዕምቆት ናይ ዞባ እዚ ኣብ መንጎ ህዝብታትን መንግስታትን ናይ ዞባና ክህሉ ዘለዎ ምትሕጋዝን ምምላእን ኣገዳስነቱ ዘጉልሕ ኮይኑ ታሪኻዊ ሓላፍነት እምበር ምርጫ ኣይኮነን ክብል ክቡር ፕሬዚደንት ኢሳያስ ኣፈወርቂ ገሊጹ ምስ ፕሬዚደንት አልሲሲ ከምኡን ምስ ካልኦት መራሕቲ ተራኺቡ ከም ዝተዘራረበ ገሊጾም እዮም ስለዚ ኢሳያስ ሕጁን ካልእ ጎረቤት ሃገር ዓዲማቶላ ንሳ ከዓ ስዑድ ዓረብያ ማለት እዩ ስለዚ ስዑድ ዓረብ ኣብ ጎኒ ኢሳያስ ኮይና ንሱዳን ከምኡን ንኤርትራ ትድግፍ ከም ዘላ እዮም ዝገልጹ ብዙሓት ስለዚ ኢሳያስ ነቲ ኢትዮጵያ ጉዳይ ዓሰብ ዘለተልዕሎ ዘላ ጉዳያት ዝተፈላለዩ ሃገራት ከም በዓል ግብፂ ስዑድ ዓረብ ካልኦትን ሒዙ ክገጥሞም ላዕሊ ታሕቲ ይብል ከም ዘሎ እዩ ዘረድአካ ማለት እዩ ዝኾነ ግን ኢሳያስ ኣብ ዞባ ዝፈጥሮ ዘሎ ዲፕሎማሲ ቀሊል ከም ዘይኮነ ንኣብይ ኣሕመድ ወይ ንኢትዮጵያ ቀሊል ከም ዘይኮነ እዩ ዘርእየካ ምክንያቱ
ምስ ሱዳን ዘሎ ምስቲ መንግስቲ ናይ አልብርሃን ከምኡ ምስ ግብፂ ምስ ስዑድ ዓረብ ምስ ካልኦትን ስለዚ እዚ ንኢትዮጵያ በዳህ ኸውን ከም ዝኽእል እዩ ዘርኤካ ብዝኾነ እዚ መስልቲ ናይ ኢሳያስ ስዑድ ዓረብ ዓዲማቶኹም ዘላ ተገሊጹሎ ማለት እዩ خالي زينانا دما چاينا حداش توساخيت عباي مركب حيل بحر سريحة اتا فورديا زبل مصوع توهيوا زلو نفرت خوينا تسعين عرمشش وتدراويت مركب اتا هاجر كاب سرحتن كالوت كلتا تماساتلت مركبات اتا زما عبلت مخانات فريط الله اتا بريدن چاينا مريقون سرح زوافرا مركب لعلفت نزلو نفرت خنفران زحجز مسارح زونا دما ايا بيجينج مس امريكا زلو تدراو غاغ نمصواع عوي وفرخ تقبر مصنح دما يفلت የአሜሪካ ሸሓት በረራት ከም ዝተዘረዘን ምድርጓያት ከም ዘጋጠመን ተገሊጹ እዚ መንግስቲ መንገዲ ኣየራት ጻዕቕ በረራት ከጉድላ ዘግድድ ሕግ ኣውፅኡ ተግባራዊ ድሕሪ ምግባር ዝሰዓበ እዩ ንሪፐብሊካውያን ዝወከለ ምምሕዳር ትራምፕ ምስ ዲሞክራሲያውን ባጀት መንግስቲ ናብ ስምምዕ ክበፅሑ ስለ ዘይከኣለ ንሰራሕተኛታት ክኸፍል ስለ ዘይከኣለ እዩ በረራት ከጉድል ዘግድድ ሕጊ ተኣታትዩ ዘሎ እቲ ሓድሽ ሕጊ ካብቲ ማልዕ ዓርቡ ጀሚሩ ኣብ 4 ዛዕባያ ምዕርፎ ነፈርቲ እቲ ሃገር ተግባራዊ ኮይኑ ንውሳነ መንግስቲ ተቃወሙ ሰራሕተኛታት ምዕርፎ ነፈርትን ተቆፃፀርቲ በረራታትን ብዝተፈላለየ ኣገባብ ተቃውሞም ከስምዑ ምጽናሖም ድማ يفلت اتخاذ حلفه ورح جمير بفحق فحق ابتغوراو نتغوص خيل صنع حدش حقن مقوام سراحتنيات معرفه نفرت تقاطر تبرراتن بحمامن كالنا ما خانيو اتحدش حق زلهم تقاومو خصمع صنيحم يوم بسنكز حصرت تقاطر تبرراتات زغاطم محدار فيدرال افيشن عمل امريكا زغبر برات كاوت مال عرو جميرو ب400 ميتاوت غودلن كاوت متصمون كا ب10 ميتاوت غودل زغدد حق صليقو از حدش حق خعاب كم نيويورك لوس انجلس شيكاغو واشنطن ديسن زا مساله عبيت ختماتات عوي صلوا خم زفطر دما تغليصو تمام ቁጻር በራት ሰርሐ ገደስ ሰራሕተኛታት መንግስትን ምዕርፎ ነፈርቲ ዝሰልዐ ገንዘብ ደው ስለ ዘበሎ ዳርጋን ዝሓለፈ ወርሒ ብዘይ ክፍልትዮም ክሰርሑ ጸኒሖም ዋና ጸሓፊ ትራንስፖርቴሽን ኣሜሪካ ማልዕ ዓረብ ዝጎረ ቃለ ምሕተት እቲ ዝተጓለለ በረራታት ንናይ ውሽጢ ሃገር በረራታት እምበር ንዓለማውያን በረራታት ዝጸሉ ከም ዘይኮነ ገሊጹ እንተኾነ እቶም ምዕርፎ ነፈርቲ ዘሎ ጻዕቢ በረራታት ዝጽበዩ ገያሾች ሸቃለ ሰራሕተኛታትን ምዕርፎ ነፈርቲ ግን ብቐሊሉ ዝሃደ ይመስለንን ክብል ገሊጹ تسعة شعات ميتاوي تعاوم حيل بحر إرترا بدران بنفرتو وق مسائلات مراخو وقن فتنات جلاون استعتق سراوت من سياز قوم أيو تسجر بحر إرترا قماقم يمن كوينو وكيت انداون شفن دران ناس ددن بميات كي بحر زمال لسمارخ بحيالات هاجرات عالم تقعد له بإيران زدقف عتق سراوت حتي ترافدنا حيل بحر إرترا ختقعد ناو كل ميات بحر إرترا تنكسي لقرب يكالن عزد ما مرايا جنة حيل بحر إرترا أيو فريدكم دو كابنا بن أديس أبابا أسمرا حدش برا تجميرو خمزلو كابنا بن أديس أبابا أسمرا تقعزو قياشو ميزان وحيدنا جنزب كبيرنا ناي برا غزي نويحنا زبلوز أقامات تفتحو مال نحادة سب 7 كيلو ميزان زلو ارتكيت برتعا وواقع تكالنا وكانداو كيلو قعزو أدليلكم أيو نزيادة حبريتا بس عباد رشاد توقسنا ጊዜያዊ ምምሕዳር ትግራይ ንኽስ መንግስቲ ኢትዮጵያ ክልል ዓፋር ነጺጉ ሰራዊት ትግራይ ማለት ብቐጻሊ ካብ ክልል ዓፋር ተበጊሱ ኣብ ትንኩያ ተዋፊሩ ጸንሐ ዕሱብ ጉጅለ ብልጽግና ዘየዳግም ስጉምቲ ምውሳድ ድማ ይዝከር ዜናው መስዋዕቲ قديم تقادلاي ليتنال كونريل أسملاش قويتهم قبرو بزحدور حمام بشدشت حدار أمبل 8 عامت عدميو تسويهم أبشحن تعت 275 ناب تقادلو حرنت إيرتراس تسلفن أبي ورحت ري شحن تعت 209 ناب هزباو جنبار حرنت إيرتراس تسأمبرن تقادلاي أسملاش أبي وان حرنت وقالسي أبي تواقع السراويت كساب بدرجة مأكلنت حيليم دحرناس ندما كساب بدرجة مرحب رجيدن نهزبون هاجرون بتوفاينت زقلقل حربنيا يوم ليتنال كونريل أسملاش قويتهم بعل حداريوم سنة سرعة قبر دما لومي عربي شوعات تحدار فرق معالتي أبي مكان مقابر حربنياتات عدة كليزان تفتيمهم منيستر مكلخال بمسواتي قديم تقادلاي ليتنال كونريل أسملاش قويتهم قبرو استسمعو مرير حازن الناقلتهم نسدرا بيتون مكالستون صنعاتي هابكم يبل خبركم من خبركم تخاتلتنا الساعات زحرنا يوم حاجرتن وانا ونزلنا يوم زيناتات نتم كتكاتلوم صنعكم مسل نيرم ابزغطل بقالة حبيتاتات كساب نرخب سلامنا تمننا ببزل لهم سلام نعاكم يخون سلام